ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ጥዕና ክታበት ጸረ ሕማም ኣንቅጺ ኣካል ስሩዕ መደባት ክታበት ክኸውን ወሲኑ። ኣብ ንኡስ ዞባ ሃይኮታ ንቕሓት ሕብረተሰብ ኣብ ከባብያዊ ጽሬት እናበረኸ ምምጽኡ ተሓቢሩ። ኣብ ንኡሳን ዞባታት ማእከልን ንኡስ ዞባ ዒላ በርዒድን ንጽጉማት ሓገዝ ተዋሂቡ። ሩስያ ናብ ጉጅለ ሸውዓተ ክትምለስ ባህጊ ከም ዘይብላ ኣፍሊጣ። ኣብ ኣውስትራልያ ብሓደጋ ባርዕ መሮር ብውሕዱ 3 ቢልዮን እንስሳታት ከም ዝሞቱን ከም ዝተሰዱን ተገሊጹ። ዜና ብዝርዝር። ሚኒስትሪ ጥዕና ነቲ ኣብ ወርሓት ሕዳርን ታሕሳስን 2019 ካብ 1 ክሳብ 30 ዓመት ዝዕድሚኦም ህጻናትን መንእሰያትን ብመልክዕ ሃገራዊ ወፍሪ ዝተዋህበ ክታበት ጸረ ሕማም ኣንቅጺ ኣካል ስሩዕ መደባት ክኸውን ወሲኑ። ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ምስ ኤሪና ኣብ ዘካየዶ ቃለ መሕትት፣ ኣቐዲሙ ክታበት ጸረ ዓባይ ሰዓል፣ ፖልዮ፣ ዲፍተርያ፣ ትኽትኽታ፣ ቴታኖስ፣ ንፍዮ፣ ሩቤላ፣ ረኽሲ ጸላም ከብዲ ማለት ሄፓታይትስ ቢ፣ ኢንፍሉዌንዛ ዓይነት ቢ፣ ኒሞኮካል ባክቴርያን ሮታ ቫይረስን ህጻናት ካብ ዝውለዱሉ እዋን ኣትሒዙ ብናይ ግዜ ሰሌዳ ተሰሪዑ ክወሃብ ከም ዝጸንሐ፣ ካብዚ ሒዝናዮ ዘለና ወርሒ ሓምለ ጀሚሩ ድማ ክታበት ጸረ ሕማም ኣንቅጺ ተወሲኽዎ፣ እቲ ብስሩዕ ዝወሃብ ዓይነት ክታበት ናብ 13 ክብ ኢሉ ከም ዘሎ ገሊጹ። ኣቶ ቴድሮስ ኣስዒቡ፣ ክታበት ጸረ ሕማም ኣንቅጺ ህጻናት 1 ዓመትን 6 ኣዋርሕን ምስ ገበሩ ዝወስድዎ ከም ዝኾነ፣ ስለዚ ድማ ወለዲ ንደቆም ኣብ እዋኑ ከኽትቡ ኣዘኻኺሩ። ንኣገዳስነት ምትእትታው ክታበት ጸረ ሕማም ኣንቅጺ ኣብቲ ስሩዕ ናይ ክታበት መደባት ብዝምልከት ኣብ ዝሃቦ መግለጺ፣ ኣቶ ቴድሮስ ኣብ መወዳእታ ኣዋርሕ ናይ ዝሓለፈ ዓመት ብደረጃ ሃገር ኣብ ክልተ እብረ ዝተኻየደ ሃገራዊ ወፍሪ ክታበት ኣንቅጺ ኣስታት 70 ሚእታዊት ካብ ጠቕላላ ህዝቢ ኤርትራ ዝሸፈነ ምንባሩ፣ እንተኾነ ግን ነቲ ሓደገኛ ሕማም ኣብ ኤርትራ ምሉእ ብምሉእ ንምቁጽጻር ምእንቲ ክከኣል፣ ነቶም ኣብቲ ግዜ እቲ ወፍሪ ትሕቲ 1 ዓመት ዝነበሩን ሓደሽቲ ዝተወልዱን ንምኽታብ ኣገዳሲ ከም ዝኾነ ኣረዲኡ። ክታበት ጸረ ሕማም ኣንቅጺ ኣብ ወርሒ ሕዳር 2019 ኣብ ቀዳማይ እብረ ኣብ ዞባታት ደቡባውን ሰሜናውን ቀይሕ ባሕርን ማእከልን፣ ኣብ ወርሒ ታሕሳስ ኣብ ካልኣይ እብረ ድማ ኣብ ዞባታት ደቡብ፣ ዓንሰባን ጋሽ ባርካን ከም ዝተዋህበ፣ ብሓፈሻ 2.8 ሚልዮን ካብ 1 ክሳብ 30 ዓመት ዝዕድሚኦም ከም ዝተኸትቡ ሰነዳት ሚኒስትሪ ጥዕና ኣነጺሩ። ኣብ ንኡስ ዞባ ሃይኮታ ንቕሓት ሕብረተሰብ ኣብ ኮም ዝመርሖ ከባብያዊ ጽሬት ክብ ብምባል፣ ብሰንኪ ጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ዝካየድ ዘሎ ጻዕሪ እወታዊ ውጽኢት ይርከቦ ከም ዘሎ ተገሊጹ። ኣብቲ ንኡስ ዞባ ሓላፊት ህዝባዊ ጥዕና መንእሰይ ኣልማዝ ተወልደ ኣብ ዝሃበቶ ሓበሬታ፣ ብቐጻሊ ዝካየዱ ዘለዉ ጎስጓሳትን ኣስተምህሮን ኣብ ምብራኽ ንቕሓትን ተገዳስነትን ዝምስገን ኣስተዋጽኦ ብምግባሮም፣ ገስጋስ መደባት ኮም ዝመርሖ ከባብያዊ ጽሬት ጽቡቕ ለውጢ የምጽእ ከም ዘሎ ሓቢራ። ነበርቲ ሸውዓተ ዓድታት ምምሕዳር ከባቢ ጎቦሽ ዝወስድዎ ዘለዉ ተበግሶ መርኣያ ናይቲ ዝምዝገብ ዘሎ ለውጢ ምዃኑ ዝጠቐሰት መንእሰይ ኣልማዝ፣ እቲ መደብ ቀጻልነቱ ንኽወሓስ ዝግበር ምክትታል ብዕቱብ ክቕጽል ኣዘኻኺራ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ብወገኑ፣ ኣብ ኩለን ዓድታት ኮም ዝመርሖ ከባብያዊ ጽሬት ንምትእትታውን ተጠቃምነት ዓይኒ ምድሪ ንምርግጋጽን ክስርሓሉ ዝጸንሐ መደብ፣ ብርክት ዝበላ ዓድታት ተግባራውነቱ ከም ዘረጋግጻ ብምጥቃስ፣ ምስ ስግኣት ለበዳ ኮሮና ቫይረስ እቲ ሕማም ከምቲ ዝተወጠነሉ እኳ እንተዘይሰጎመ፣ ኣብ መፈጸምትኡ ንምብጽሑ ምስ ዝምልከቶም ሰብ ሞያ ጥዕና ብውህደት ይሰርሑ ከም ዘለዉ ሓቢሩ። ኣብ ንኡሳን ዞባታት ጋላ ነፍሒ፣ ጸጸራትን ገጀረትን፣ ዞባ ማእከል፣ ከምኡ እውን ኣብ ዞባ ዓንሰባ፣ ንኡስ ዞባ ዒላ በርዒድ፣ ንስድራ ስዉኣትን ጽጉማት ወገናትን ገንዘባውን ዓይነታውን ሓገዝ ተገይሩ። ብመሰረት ወኪላት ኤሪና ዝለኣኽዎ ሓበሬታ፣ ብነበርቲ ዓጸናፍ ንኡስ ዞባ ጋላ ነፍሒ ዝተዋጽአ 20,000 ናቕፋ ን50 ጽጉማት ስድራ ቤታት ክመቓራሕ እንከሎ፣ ኣብ ንኡስ ዞባ ጸጸራት ዝተለገሰ 4,000 ናቕፋን ዝተፈላለየ ሃለኽትን እውን ብተመሳሳሊ ኣገባብ ተዓዲሉ። ኣብ ንኡስ ዞባ ገጀረት ድማ ወናኒ ትካል ዋርሳ ኣቶ ሙሉጌታ ቀሺ ቅስሙ ዘበርከቶ 50 ኩንታል እኽሊ ሓገዝ ንዘድልየን ስድራ ቤታት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዒላ በርዒድ ኣብ ዓዲ ጉሽ 73,500 ናቕፋ፣ ኣብ ምምሕዳራት ከባቢ ባዶ 1ን ባዶ 2ን ሓውሲ ከተማ ኤደን ድማ ብሰብ ጸጋን ትካላት መንግስትን ዝተዋጽአ 16,200 ናቕፋ፣ ልዕሊ 4 ኩንታል እኽልን ካልእ ሃለኽትን ንጽጉማት ተኸፋፊሉ። እዚ ድምጺ ሓፋሽ ኤርትራ እዩ። ሩስያ ናብቲ ብጉጅለ ሸውዓተ ዝፍለጥ ምትእኽኻብ ኣባል ሃገራት ክትምለስ ባህጊ ከም ዘይብላ ኣፍሊጣ። ሩስያ ነዚ ዝሓበረት ፕረዚደንት ዶናልድ ትራምፕ ናብቲ ቅድሚ 6 ዓመታት ዝነበረቶ ጉጅለ ክትምለስ ንዘቕረቦ ሓሳብ ካብ ጀርመን ተቓውሞ ምስ ኣጋጠሞ እዩ። ቅልጡፍ ቁጠባዊ ምዕባለ ንዘመዝግባ ዘለዋ ቻይና፣ ህንድን ብራዚልን ዘይጸንበረ ጉጅለ ሸውዓተ ዓለማዊ ጽልውኡ ትሑት ምዃኑ ዝሓበረ ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ሃገሩ ዳግማይ ክትጽንበሮ ከም ዘይትህንጠ ኣብዚ ዝሓለፈ ራብዕቲ ገሊጹ። ፕረዚደንት ዶናልድ ትራምፕ፣ ሩስያ ኣብቲ ዝመጽእ ወርሒ መስከረም ክካየድ ተወጢኑ ዘሎ ዓመታዊ ዋዕላ ኣባል ሃገራት ጉጅለ ሸውዓተ ክትሳተፍ እማመ ኣቕሪቡ ምህላዉ ዝፍለጥ እዩ። ብጉዳይ ዞባ ክሬምያ ምስ ኣሜሪካን ካልኦት ሃገራት ምዕራብን ዘይተቓደወት ሩስያ፣ ኣብ 2014 ኣባልነታ ካብ ጉጅለ ሸውዓተ ከም ዝሰሓበት ጸብጻባት የረድኡ። ጉጅለ ሸውዓተ ኣብዚ እዋን እዚ ንኣሜሪካ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ካናዳን ጃፓንን ዝሓቁፍ እዩ። ኣብ 2019 ቀዳማይ መንፈቕ 2020 ኣብ ኣውስትራልያ ብዝተኸስተ ሓደጋ ባርዕ መሮር ብውሕዱ 3 ቢልዮን እንስሳታት ከም ዝሞቱን ከም ዝተሰዱን ኣከባቢያዊ መጽናዕቲ ሓቢሮም። ብመሰረት እቲ መጽናዕቲ በቲ ሓደጋ 2.5 ቢልዮን ለመምቲ፣ 143 ሚልዮን መጥበውቲ፣ ልዕሊ 50 ሚልዮን ኣዕዋፍን ምድረ ማያውያንን ግዳይ ከም ዝኾኑ ተፈሊጡ። ብሰንኪ እቲ ዛጊት ጠንቁ ዘይተነጸረ ባርዕ ልዕሊ 11 ሚልዮን ሄክታር መሬት፣ ማለት ክንዲ ስፍሓት ብሪጣንያ፣ ጫካታት ከም ዝተሃመኾ ጸብጸባት ይሕብሩ። እቲ ክሳራ ኣቐዲሙ ኣብታ ሃገር ብዝተኸስተ ሓደጋ ባርዕ ካብ ዝወረደ ሳዕቤናት ዝዓበየ ምዃኑ ተገሊጹ ኣሎ። ዝኸበርኩም ሰማዕትና፣ ዜና ንምጥቕላል ቀንዲ ነጥብታቱ ከስምዓኩም። ሚኒስትሪ ጥዕና ክታበት ጸረ ሕማም ኣንቀጺ ኣካል ስሩዕ መደባት ክኸውን ወሲኑ። ኣብ ንኡስ ዞባ ሃይኮታ ንቕሓት ሕብረተሰብ ኣብ ከባብያዊ ጽሬት እናበረኸ ምምጽኡ ተገሊጹ። ኣብ ንኡሳን ዞባታት ማእከልን ንኡስ ዞባ ዒላ በርዒድን ንጽጉማት ሓገዝ ተገይሩ። ሩስያ ናብ ጉጅለ ሸውዓተ ክትምለስ ባህጊ ከም ዘይብላ ኣፍሊጣ። ኣብ ኣውስትራልያ ብሓደጋ ባርዕ መሮር ብውሕዱ 3 ቢልዮን እንስሳታት ከም ዝሞቱን ከም ዝተሰዱን ተገሊጹ። ዜና በዚ ይፍጸም።